أرست زينا وعلى بريتوريا بأقبابو بزيم فتصامون عنكزنا مراحتي ودب حوحاتن شرحي منغستي فيدرالن تدميرو تمزابلت وغنات أب خبيد سأقام كم زلو تحبيرو بسنكي أب تقرايز تولعت انتا كوينات صلاتي عامس دقان استيو كم مسارح كوينات بمتقام سف زي بالقفعي فتسيموم يوم تباهيلو أمريكا نتكالات رديت تهبو زنبرت حجز دو موبايل صعيبو كساب خلتش حن سالاسان أكو تازرع فرنجي بزلو جزء 14 مليون سبات نموت كسات حكم زخل حبيب سلامت عني هبلي ازي تي بي اس تلفزيونيو زينا زعل جميرنا لنا نخت كتاتولنا بخبر نقدم حبيركم تصنح بلاي سياس وعلي بريتوريا بأقبابو بزيم فتصامون عنكزنا مراحتي ودب حوحاتن شرحي منغست فيدرالن تدميرو تمزابلت وغناتا بخبيد سأقام كم زلو تحبيرو زي زحبرة بوليتكنيا أسقرة قبر سلاسة مستكالنا بزنبورو صانيحة تخون أبي قرب أوان تجميرو زلو صمدو نقال حزب زي وكل نقول كسبات زدحن نمبر نربحها حزب تقرايت أتاو زبالة خمزة خونن حبيرو أسقرة قبر سلاسة قد مخلون لعلو خلون استمزابل وغن ناب مربطو كمل لسنس انتاز تفتصم حزبي فتحن رتعن نكرقاقز دما حبراوي قالس كم زدلي قليسو زرزر لنا حزب تقراين زمانات زانسو سرعة منغستنت هادش دش إلو منغستنتو بخلت حايلتا تمنت إلو يركب تي 5 عمت زوزرة ودب حوحتون نخلتا تقميعو حاديون 4 كيلو حاديون عدهالو تخفافي ليو أب خندي حبير خاص انتاز فتسم الخاملي خاممكاتن فتحن تحتاتنتن مرققازن نني وعلونا تبالع تقراي عدد أقوانات كيروا بلفنتان حالتات تولع كينات أبلع الهزب تقراي سف زي بالبدل انقفعن كمز تفتسمن زينو بورون كمز خونا نزقلس أسقر قبر سلاسة أبتقوان زنبر عفت أزما مختا 5 سعبي قلتو تمختا خبر زقبو نبراي معناتهم خميك إلا نيرو زبل كحلي قد يسفي بس رجعت ما ختا مس معات أساس مساس رقمتاتو مكل خال مسينا دورة سنتات أقدم بحسب ولا سلورتهم صلاتي نعم مكل خال قبي نيرو أفتح مكل خال تهم الدلاو تغيرو دهم قلنا نيرو دينا ورز باللغر ما عادسهم قلنا الله دكي سميم صنيحهم أي تدالون سلزي تدالون ما نتسنتت أقاديدو انتو حدا من الدلاو تزهل نيرو تاب حدا من سبيل حزب المصنات تقادلتوني أبزي المسوات تام مخفال مقنسة انبرا أي ترف النيرت مسواتي ما قدنسه سلازي تو نايتو مرارحة قدم نابسبس مسه نتمكل خالوني زبسبس كلا خلي خيل حبرت تسبع على ايو تغلا خيلو الناتهم سراويتون ابز مكل خال صنتت ولا تنايد حرق متى منبل عبي ادني رومي عبي استواصوني رومي انا بزي ازري دحري وعلى بريتوريا بزخنا هينو تعنقفات بمزحو تري لها عزب زحزني هصلمت مسواله نا ايكونومي نا بوليتيكا نا دخنت عصقتينا اتينا زلنا هسي كاب كويناز ترف حزب تግራይ ተመዛቢሉ አደዳ ስቃይን ሞትን ከምዘሎን ቀንዲ ዕንቅፋት ዘይምምላስ ተመዛበልቲ ድማ ውድብ ሕወሓትን መንግስቲ ፌደራልን ከም ዝኾነ አስገደ ገብረስላሴ ገሊጹ ናይዚ ቀንዲ ዕንቅፋት كلهم يوم قصر حدا حوحتي قصر خلته أبي كلهم حالتات تاب تقراي كوص تسامعيو بزي كما كلاكيا منستر شعبيان بتانا حزلو معرابوني سمين معراب يرب بصلاة تحزلو ጭራሽውን راح قرتي وتادرات نورون العلو وسيلوم كفتي زلت بوردر حزي
حزن أي كونترماندان ناي سرقن ناي قتلتن ناي زي سرع زورن ناي معدن زورن كيف تبغى خوين الله زي زي والكايس ما بتمورات تم تتحزي إزله ده ما حدش سراوي تعلم له سلزي نزي تعيشمو كل تيام انكفات يم سالساي انكفات بعلو تادس ورده سمع مسجوره زي جمرات الصراحه نمتا دقيسو كل تورح نمتا دقيسو سالس ورح غيرل زي بعلم ጠንቅዮም ኣስገደ ብዛዕባ ተጀሚሩ ዘሎ ጽምዶ ከም ዝስዕብ ይገልጽ ጽምዶ ዝኒህ ሕዚ ንህዝብ ትግራይ ዘዋርድ ዘሎ ናይ ክድዓት እዩ ዝብል እምነት ኣለኒ ኣብዚ ህዝብ ትግራይ እውን ትግፍዕ በዓል በፂሖና ሃለ ናይ ድሕሪ ታሪኽ ሻዕብያ እናፈለጠ ተግባር ድማ በአካል ደቆብ ሰበይቱ አቡ ሓትኖ ዝበፅሐ ጽምዶ ተባሂሉስ ዛላምበሳ ኸይደን ብልምዓት ጉጅለ ተመ ያገረን ለው ጽምዶ ተባሂሉ ኢሉ ኮንትርማንዳ ይነግድን ሻዕብያ ያቀብል ወንታይና ኮይና አኑን ስዕር ይዘመን بصرخة صفرخن متى يتخيلوا بينا مقدي يتبع حق منقستي كللات مزخنا أنا بعد منقستي ركبها قبل أي ثلاث عاوز كل تسعة الله هذا هو واحد حقه يكون تسريزي مني صدقنا ولا مس ودبات مس ودب إرترا بس منقستي إرترا ركب زقبر حقه النت يولد كلا يوني تسريز النهلوا أنا يمنقستي أنا ودب النوالة مش شعبية كيد ركب زقبر بس بعدي كيد ركب زقبر بينا حق منقستي أوزي جنرال تادسوني أما عاد يرى الله فدرال منقستوني يا وتعان تزول قاي إلا وصل إنه علتم أنا تبيت دندريت بكل عينت يزخيد الله سلزي زوج هذه أتم زفص موزلو صمدو عين مران زي بقوله عين زي بقوله كوي حق زي تختله سرعة زي بقوله لهزب تقرأي نعقتي زي أبرئسي هذا شيء حساب عنته أبرئسي بما يزقط صاروا شيء يزقط صار تقارلت فقدوا جوازوس تسووا مسع سعيو أو يمسع سع زلوا ملس زيادة راح تكون زلوا هزب تقرأي تمهر كنت يجبر الله ناوي زخد الله بس ما نخص أمد صباح دوك خطلو صباح نستخدم مسا دوك خم مسا زيهم كشبات يكونون سلازي صهم دوم الشعب يزقبر صمدو نا وردت أنا شعبي أون كنت صمدو زعمنا اللي مثلا أفتو صمدو زقت جبر كسب سلطانات يمصد حزبي ركب لي أتوهلا من مرحوه ኣብ ትግራይ ዘለው ተፈኻኸሩ ፓርቲታት ኣጀንዳ ብምቕማጥን ጸገም ህዝቢ ትግራይ ክንጽሩን ይግባእ ክብል እውን ኣስገደ ወሲኹ ሓቢሩ ተወፍየን ቃለሳን ተደልየን ንዕን መቃለሳ ኣጀንዳ መሊእዎን እዩ ዝሕዝብ ለካ ዘለኹ ጽምዶ ባዕላ ንህዝቢ ትግራይ ዝረገጸ ስለ ዝኾነ ጽምዶ ዝምልከት ኣጀንዳ ሒዞም ህዝቢ ክለዓል ይኽእሉ ክጻወሩ ይኽእላን ክጻወሩ ዝኽእላ ብተናጽል ኣይውድኦን ስለዚ ናብዚ ንኽትበጽሕ ግን እንታይ የድሊ وفيدت يدلي أجندة ممراس يدلي كلهم أجندات أفهم زلوا أجندات علم قالوا سلوا بارت مالت بانغاردي مرحي سلازي قال سي نوحيو مريرو وليو سلام قال سؤال ياخذ أفت سلام قال سي مسوات الله يجو ديمقراسي هو منقسط تزليو مريشان الله مأسار الله مسقاي الله
ካብ ስራሕ ምፍነቃል ኣሎ ሰላማዊ ቃልሲ ዋላ ይበሃል ኣብቲ ሰላማዊ ቃልሲ ፍትሓዊ መንግስቲ ዘልዩ ዲሞክራሲያዊ መድረክ ዝኣምን መንግስቲ ዘልዩ መስዋዕትን የጋጥመካ እዩ እዚ ግን ክፅዋር ኣለዎ ኣይ ካብቲ ዘላቶ ስጋኣት ኩናት ንኽትወፅእ መንግስትን ውድብን ፈሊኻ ምርኣይ የድሊ ተባሂሉ ምክፋል ውድብ ሕወሓት ዘምጾ ጣጣ መራሕቲ ሰራዊትን መራሕቲ ትውድብን ናብ ክልተ ምግምማዖም ሓዲኡ ን4 ኪሎ ሓዲኡ ንዓዲ ሃሎ ምኻዱ ንህዝቢ ትግራይ ስጋኣት ከም ዝፈጠረሉ ፖለቲከኛ ኣስገደ ገብረስላሴ ገሊጹ ኣስገደ ገብረስላሴ መራሕቲ ሃይማኖት ዓበይቲ ዓድን ካልኦት ዝምልከቶም ኣካላትን ትግራይ ካብቲ ኣትያቶ ዘላ ዓጽቦ ንኽትወፅእ ሰላማዊ ቃልሲ ክሕይል ይግባእ ኢሉ ቃል ኣስገደ ተኸታቲልና ንመለስ መንግስቲ ክህልወና ኣሎ እቲ መንግስቲ ድማ ፍትሓዊ መንግስቲ ናብ ምርጫ ዘሰጋገረና ለውጥ ዘምጽእ መንግስቲ ሃልወና ካልኣይ ኣብዚ ሓደ ዝነበረ TDF ብዲሞቢላይዜሽን ብDDR ወጽ የሎ ይወጽኡን ኣሎ ተስተረፈ ግን ክሳብ ብስሩዕ DDR ዝወጽእ ኩነታት ተቢሉ ጸጥታና ተረጋጊጹ ሰብ ዝወጽእ ክፈናጨል የብሉን መንግስቲ ንኽህልዎ ይኽሰርሕ ዘለዎ ተሓደ ሓሽከር ናይቲ ዘይሕጋዊ ፓርቲ ክኸውን ተሓደ መንግስቲ ሃለወና ኢሉ ክግለል እሞት ሓደ ከጸልሞት ሓደ ተጸላማይ ኮይኑ ክነብር እንተኾይኑ ናብ ሓደጋ ወይና ንከድ ዘለና ታብ ኮር ላዕሊ ዝበሃሉ ዘተሓወሩ ሰራዊት እኒሄ ኣርምታት መጠን ዋላ ንፈለጦ ግን በሽሓት በብዙሕ ሽሓት ዝቁጸር ባይ ሓረባታ ኢሉ መንግስቲ ሃለወና ዝብል ዕላማ ሒዙ በረኻ ዝወፀኒ ዓዲ ዓፋር ነይሩ ሕዚ መሬት ትግራይ ቅልቅል ይብል ኣሎ ዋላ ብሰሜን ምዕራብ ዋላ ብምብራቅ ዋላ ብደቡብ ሙስዚ ከንታ አይና ክንገብር ከመልና አይና ከይ ዝብል ነገር እሶም ክናባበሎም ኩሉ ገዲፈም መንግስቲ ንኽህሉ መንግስቲ ንኽእዘዙ ክግዙ ኣለዎም ተዓጠቐ ሓይልታት እዮም ዝተዓጠቐ ሓይል እዚ እንተዓሚፁ ትግራይ መዋጽ የብሉን እንዲያም ነንባዕሉን ክዋጋእ እዩ ነንባዕሉን ከይዋጋእ ግን ሓደ ተመራሕቲ ነኑ ብዙሕ መስዋዕት ተሕሊፎም እዮም ሰም ሓዊሕ ሒዞም ኣለዉ መኒዕወት ዘይርፈልጦ ግን ዘይንደልን እዚ ጠጠው ኢሉ ሕብረተሰብ እዚ ብምልኦ ከኣልዩ ኣለዎ ቶም ለባማት ኣብ ክልቲኡ ሰራዊት ዘለዉ ድማ ነዚ ከኣልዩ ይኽእል ኣለዎ እዚ መሰረታዊ ናይ ክልቲኦም ኣፈላላይ ኣሎ እና ነዚኦም ሓደ በዓል ተማሓሲቦም ይኽእሉ ካልኣይ ህዝቢ እውን ንእቶ ምሁራት ተንተንቲ ናይ ፖለቲካ ሳይንስ ምሁራት ናይ ኢኮኖሚ ምሁራት ካልኦት ምሁራት ይእተው ሃይማኖት መራሕቲ ዓበይቲ ዓዲ መናእሰይ ይእተው ማሕበራት ይእተዋ ፓርቲታት ይእተዋ ደም ትግራዋይስ ባዕሉ ክጠፍ የብላን ሕዚ ብሰንኪ ኣብ ትግራይ ዝተወልዐ ጽንታዊ ኩናት ጸላእቲ ዓመጽ ደቂ ኣንስትዮ ከም መሳርሒ ኩናት ብምጥቃም ሰፊ ዘይብል ግፍዒ ፈጺሞም እዮም ተባሂሉ ሓይልታት ጸላእቲ ተላፊኖም ኣብ ልዕሊ ትግራይ ዝፈጸምዎ ብፍላይ ኣብ ልዕሊ ደቂ ኣንስትዮ ዝተፈጸመ ይትረፍ ክትሪኦ ክትሰምዖ ዘደንግጽን ግፍዕን በደልን ዘጋርያን ኣብ ዘሰናዶ ሓደ ሓተታዊ ጸብጻብ ኣመላኺቱ ኣሎ
ተወሳኺ ኣለና صلاة حزب تግራይ 24 ጥቅምቲ 2013 ዓመተ ምህረት ጽንታን ተእውጁ ጸታው መጥቃዕቲ ከም ሓደ መሳርሒ ኩናት ብምጥቃም ኣብ ልዕሊ ዴታት ህጻውንቲ ደቂ ኣንስትዮ በደልን ግፍዕን ፈጺሞም እዮም ብሰንኩ ኩናት ትግራይ ኣብ ልዕሊ ተጋሩ ደቂ ኣንስትዮ ክንደየናይ መስካዕ ገበናት ከም ዝተፈጸመን ዝመረቱ ቡለናት ቁርጽራጽ ሓጻዊነን ጉሓፍ ፌስታልን ኣብ ልዕሊ ደቂ ኣንስትዮ ዝተገበረ መስካዕ ዓመጽ ብዝብል ኣርእስቲ ዘጋርዲያን ሓደ ጽሑፍ ኣውጽዮ ኣሎ ብዓሰርተታት ኣሽሓት ዝቁጸራ ተጋሩ ደቂ ኣንስትዮ ብኢድ ሰራዊት ኢትዮጵያን ኤርትራን ቆጺርካ ዘይውዳእ በደላት በጺሕዎን ዝበለ ዘጋርዲያን ብዕስለት ዓሚጽ بعدات نجارات أم حسنين تجدي فوقيلو نفتح زلون تسوى جن روح قيبل تصحف أبنت كخونه نايستفعل على دك أنستي تاريخاتي قرب كابزن تاريخ نزل على دك أنستي حنت صنعتيها شد شو تهدرات بعسلة زعمت سوا كل التعمت ملؤ نتستعمت التنوش أحزان ولا حدا كي تزاربت أنا حت نتستجراوتي أزبل زجارديان التنوش تزحت الطبسن كذبت عم زرخة التوسك أجن علتها تنتوسقو كابوش تندجزوز وكان زمس برتعة أبحكمنا كم زمرحتن قبل ما هتصنع بسلا تعمت سلن بناويون بتزار سمعتها وزخونة بسلا كم زي نبرة بمرمراوي دما إكسراي ترايم بسرجر دحر خلت عمت قبل ما هتصنع استرخوا نجارات إزهم السعونيرم شو من تزمرتوا بلونات صمدنا حاسين ما قرأت صفري ببيروس صحافة بفيصل تتغلله ناي ورقة صحف اتناي ورقة صحف كبسراويت إيرتران هزب تجايز تلاقى بفتصم كير الساعة زقبوه مال اختنيرو اتي قبل ما هتصنع استرخوا صحف قلب قال كم زيبل دك إيرنا جاكانو إنا كوم إنا نجبر كن كتصلوا لينا حزدك أنستي تجاي فرن كي هوا خنجبرينا حنا حدش حنشعت 209 عام تمرت كن فودينا حزون أب مسمرنا إنا زبل من بارز جلسات معخن نصنعت حويس بعصر تتاتا شحات زقط صران صحان تجارو زبس حن عمسات كونه تباهي المدلاو تجير واستفدت أمن مخانو ذا جارديان كونه تم جل العالم لخ حقايم الرجاجيس يوم زبل خينو تعمساتنا ما هتسن مرة بحق أكلن تجارو دك أنستي بعد زخون نجارات مالتون مغرض صفرتات بلونيات ناي بلاستيك وحف حشوا ጭንጫዊ ወንስብርባር እማን ዝተጠቃለሉ ደብዳቤታትን ሓዊሱ ብምጥቃም ዝተፈጸመ ምዃኑ ሓቢሩ ኣብ ዓለም ለኸ ገበን ሕጊ ኣብ ሓደ ጉጅለ ሙላድ ከይህሉ ብምዕላም ናይ ሙላድ ተኽእሎን ምጥፋእን ብኽፋል ወይ ብምሉእነት ከምዚኦም ዝኣመሳሰሉ ተግባራት ምፍጻም ጆኖሳይድ ምዃኑ ዘብርሀ ዘጋርዲያን ውዕሊ ፕሪቶሪያ ኣብ ዝተፈረመሉ ጥቅምቲ 2015 ብመሰረት መጽናዕቲ ተመራመርቲ ኣብ ቤልጅየም ዝርከብ ዩኒቨርሲቲ ጌንት ኣብ ትግራይ ካብ 30,000 እስካብ 80,000 ዝኣኽሉ ንጹሃን ብቐጥታ ብወታደር ኮነ ብተዘዋዋሪ ብውቕዒ ጽዋን ክባን ብጥሜት ከም ዝሞቱ ተዛሪቦም ነይሮም ام جلوبال هيلز أبز حتى متصحف دما 10 مئة ودك أنستيو تجري ستاو تقعد كم زبز حنن كابزياتن اتنسو عمئة ودما بعسله كم استعمز أنت زاريبو نيرو كنات تجري نتولع أب عيدر كابزنا ورح خايم حد زخون الدكتور أبرها جبرز جابير اتو كنات مستولعة فلما شدش تحت 10 شو من تعمت أو انت ين مسئنانا زبلن تخون بقصر أزين بزحات تجارب بتمساسل من جد تقعد كم زبز حنن اتمت قعدت متصور أبي ونز موتادك أنستيو بزحات مخانن دكتور أبرها جديد اللي زبل زجارديان بركز بلادك أنستيو حبرسر تنصلون كي بصحن بمفرح نحكمنا حاجه زكاي رخبا كم زي اللوا اتصحف يحبر اب غزيت توكينات اتم وتادرات انت تحكيمكن كنقل تلكني نايلوم يفرارحون منبارهم بزحات كم زي تحكما اتن وحدات دفيرن تحكما دما مرداتات حكمنا بالتقينا سلازطفو اخل مزغبا كم زي تجبرلن اتصحف يبره فلاي سراويت ايتيوبيا نحكمنا ناوطاتات نخي خدا يخلكلوا منبارهم كحكما نزرخبون دما يقتلون بكم زنبرو بزحات عمصات بزبصحن نصان تجارو تزاريبنيان زغارديان بعلو غازيطኛታት ወቢሉ بزكايدو مرمراوك على محتت بفيسال تتقليلا أب حوي كابز تدرب يدك أنستي جميلو أب مرابح أكلن بتيز تتكوسلن بمقاس مرابح أكلن ستلتلا بأسيس تقالت سألان نصهان تجارو مركبو جليسو فتحوكا أب تجري جنا أيز مثل صنعات كنا كالوت مساناك على محتت زكايدا تجارو مسراويت إثيوبيا زوجنو سراويت إيرترا أيوم عمي سمون يبل زجارديان إيرترا أب تحت مرحته واحد منجست إثيوبيا استفرارمو ناي سلام سمم عوالينا برتن مرحت إثيوبيا نجمرو لنا أبزولو وناي سجج فتحون أي تساتفون بريزيدنت إيرترا إساياس أفورق أون إزهم كم زعينا زرباتها تملكتو أبز جبرو مدرة كل سبب أو مسلت أحيسون نابلة أبز نبتني زاربلو عمل سرق جن إزفت أراو حلم إيو إلى منبارو يفلت إيو إيرترا مسود حورات منجستات علامة عيش وزن برجل التانية مرمارو جلة حبي رئيس الرحني لا من براز ذكريو نتم أبزو كنات نعمت حويس بزحات جبنا زفت أمو سراوي تدمه نبفرد كم زي تقرب ودب حورات منجستات علم قبل لكاتي كل تشحن 10 شعاتن أبزوت أو ريبورت مسرت غير كاميرا قليليو فيزيشان فور هيومان رايتس زبحال أمايتنا حكمنا مرداتات زأكبت تكال بزعباتنا نايس غير فتح زل على طرطاره كم زلو ويجلز ليندي سجرين تبحال أبال اتتكال مس زجارديان أبزو جبرتوك على محتت أبزو كينات قصر حدث أتاوت قعزفت سما أكل سراويت إيرترا أيو أتم كلهم أبزو كينات قفع زوج صحونا بتنايس غير مدرخ تزيك قريبهم دما فتحت حتى تنتن أي رجاجة انتبل مرحت إثيوبيا أبي أحمد ولا كسراويتو بزحات جبنات كينات فتشيمهم يمزبل كستات تقربوا كساب حزقن من معينة معقب كونه كسيك قربوني بل تصحف كساب حزب أصابع تزقصر وتادرات رأيهم جملة أفشاف تساتفكم ويون عميسكم تباهيلهم تخصيصهم زلو إثيوبيا نتي
ኣብ ኩናት ትግራይ ዝተፈጸሙ ነገራት ክምርምር ዝተባሃለ ጉጅለ ዓቕማ ጸንቂቓ ናይ ቅርሺ ሓገዝ ንኽስእን ጌራ እያ ዝበለ ዘጋርዲያን መንግስቲ ኢትዮጵያን ኤርትራን ዘጋርዲያን ዘቕረበሎም ታይ ርእይቶ ኣለኩም ዝብል ሕቶ ምንም ዓይነት መልሲ ከም ዘይሃበሉ ኣቃሊዕ ኣሎ ዘጋርዲያን ዘዛረረበን ብዙሓት ደቂ ኣንስትዮ ትግራይ ኣብ ካምፕታት ሰራዊት ኤርትራን ኢትዮጵያን ተኣሲረን በተደጋጋሚ ከም ተዓመጻ ከም ዝነገርኦ ኣቃሊዕ ኣሎ እዚ ድማ ትጥቃዓት ተዋደደን ዝተለመሉን ብወታደራዊ ኣመራርሓ ድማ ተደገፈ ምዃኑ ድማ ይሕብር ኩለን ዝተሓተትናየን ደቂ ኣንስትዮ ብጣዕሚ ዓብዪ ውሽጣዊ ኮነ ደጋዊ ጉድኣታት ኣተኣናጊደን እየን ይብል ዘጋርዲያን መብዛሕትአን ድማ ሕጹጽ ሕክምናዊ ሓገዝ መጥባሕትን መድሓኒት የድልየን እዩ 90% ኣብ ትግራይ ጸታዊ ጥቃዓት ዝበጽሐን ደቂ ኣንስትዮ ምንም ዓይነት ስነልቦናዊ ኮነ ሕክምናዊ ሓገዛት ኣይረኽባን ብምባል እተን ደቂ ኣንስትዮ ዘለዋሉ ኩነታት ኣብሪሁ እተን ኣብ ማህፀን ባዕዲ ነገር ኣትይወን ተሸኪሞንኦ ዝነበራ ደቂ ኣንስትዮ መስካሕክሕን ዘላቕኒ ዝኾነ ናይ ጥዕና ጉድኣትን ኣሉታዊ ሳዕቤንን ዘተቃልዓ እየን ትብል ኣብ ቤት ትምህርቲ ሕክምና ዩኒቨርሲቲ ሃርቫርድ መምህር ዝኾነ ዶክተር ሮዝ ኣልሰን ዘጋርዲያን ናይተን ተዓመጻት ተጋሩ ደቂ ኣንስትዮ ናይ ኤክስሬ መረዳእታታት ብጥንቃቐ ዝተውዒላ ክትምርምር ከም ዝሃባን እቲ ዝበጽሐን በደል ንመስካሕክሒ ጽቅያትን ጉድኣትን ክሳብ መኻንነት በሰላ ቀዋሚ ናይ መራኸብ ኣካላት ስቃይን ፌስቱላን ሓዊሱ ንብዙሕ ሕማም ዘሳጥሕ ምዃኑ ገሊጻትለ ይብል ዶክተር ሮዝ ሕክምናዊ ሓገዝ እንተረኺበን ካሓውያ ከም ዝኽእላ ገሊጻትሉ እንተነበረት እተን ብዋንነት ናይ ኣሜሪካ ብኤስኤድ ዝግበር ሓገዝ ብሰፊሑ ንባዕለን ተቐቢለን በብሕፍኒ ንህዝቢ ትግራይ ዘንጠብጥባ ዝነበራ ዘይመንግስታዊ ትካላት እውን ሕዝናት ዓጽዋ ካብ ትግራይ እናወፃነ ናይ ሕክምና ትካላት እውን ምዕናየን ዝገለጸ ዘጋርዲያን ኣብ ልዕሊ ደቂ ኣንስትዮ ዝተፈጸመን ዝፍጸም ዘሎ ጸታዊ መጥቃዕትን መቕተልትን ብህጹጽ ደው ክብልን ተሓታትነት ክረጋገጽ ግዳያት ፍትሒ ክረኽባን ኩሉ ዝምልከቶ ኣካል ክሰርሐሉ ይግባእ እንጸትን ዕብየትን ትምህርቲ ንክረጋገጽ ኣብ ዘመናዊነት ኦንላይን ቴክኖሎጂ ዘድህበ ኣሰራርሓ ምኽታል ከም ዘድሊ ተሓቢሩ እዚ ዝተሓበረ ትምህርትን ስልጠናን ግእዝን ኣብ ዘሳልጦ መድረኽ እዩ ኣብቲ መድረኽ ብሰንኪ ጆኖሳይድ ኩናት ትግራይ ዓለም ኣብ ዝበጽሕቶ ብርኪ ትምህርቲ ብዘይ ምብጽሓን ኣብ ህንጸት ወለዶ ዘሎ ግንዛበ ትምህርትን እናተሓተ ምኻዱ ተመላኺቱ እዩ ትምህርትን ስልጠናን ግእዝ ኣብ ፍልጠትን ክእለትን መሰረት ዝገበረ ከይዲ ስርዓት ትምህርቲ ቴክኖሎጂ ተማልኦ እንተኮይኑ ቁልጡፍ ቁጠባዊ ዕብየት ንምርግጋጽ ከም ዝሕግዝ እውን ልምኢትን ዝዓንሽሕ ዝኸውን ተማሃራይ ናብ ትምህርቲ ቤት የተመለሰሉ እስካዕ ሕዚ ስለዚ ንኡ እውን ኣድሬስ ክገብር ዝኽእል ንኡ ዓላማ ጥራሕ ኢሉ ተሰርሐ ይኮነን ብስሩውን ዓድታት ኣብ ጥዑመ ነዋውሮ ኮይነን እውን ብኢዲቴክ እየን ትምህርቲ ቤት ገዝአን ከፈቢለን እየን ዝመሃራ ኣለዋ እንተዝርህወና እውንስ ቴክኖሎጂ ምጥቃምና ይቐርብ ግን ትዝኒሄ ፀገም ክፈትሕ ይኽእል ኢልና ንሓስብ ካልኣይ ሕዚ ኢትዮጵያ ዘምጽአቶ ጥዑም ኮነ መሪር ንኣና እውን ይበጽሐና እዩ ኣብቲ ዓዲ ውሽጢ ስለ ዘለና ማለት እዩ ስለዚ ኢኮኖሚ ሪፎርም ገይረ እየ ሊበራሊስት እየ ናይ ሊበራላይዜሽን ኢኮኖሚክ ሊበራላይዜሽን ኣታትየ እየ ወይ ከዓ ናይ ወፃኢ ካምፓኒታት ዓዲመ እየ ክትብል ከላ እተፍቲ ኢንዳስትሪ ዝኒኦ ሓይሊ ሰብ ንሕና ሓዊሱ ማለት እዩ ተጸለውቲ ኢና ብምንታይ ኢና ንጽሎ ዓቕሚ ዘለዎም ስኪል ዘለዎም ክእለት ዘለዎም ኣብቲ ኢንዳስትሪ ሓይሊ ሰብ እያ ሒዛ ክትመጽእ ዝኾነት ትካል ክትመጽእ ከላ ማለት ስለዚ ንኡ ክምልስ ዝኽእል ስኪል ክህልወና ክኽእል እኒሄዎ ብምባል ኣብ ሓጸርቲ ስልጠናታት ኢና ንሰርሕ ክስካዕ ሕዚ ብዙሓት ናይ ዲጂታል ማርኬቲንግ ኣብ IFRS ኣብ HR ኣብ ሊደርሺፕ ኣብ ሶፍትዌር ዲቨሎፕመንት ኣብ ግራፊክስ ብዙሓት ተምሃሮ ምሪቕና ኢና ኣብ ትግራይ እውን ኣብ ኣዲስ ኣበባ እውን ስለዚ እዚ ከዓነ ብናይ ኢንተርናሽናል ሰርቲፊኬት ንኽንሕግዞ ኣብ ዓድና ጥራሕ ዘይኮነት ሰርቲፊኬት ዝሰርሕስ ናብ ካሊእ ዓዲ ተኸይዱ እውን ክሰርሐሉ ብዝኽእል መልክዕ ናይ ጋፈም ዝበሃል ፓርትነር ተኣታቲና ግሎባል ኣካዳሚ ኦፍ ፋይናንስ ኤንድ ማኔጅመንት እና ኣሜሪካን ኣካዳሚ ኦፍ ፕሮጀክት ማኔጅመንት ብሓደ ጠሚሩ ዝሓዘ እዩ ስለዚ ሰርቲፊኬት ንሱ እውን ናፍቶም ስልጠናታት ተኣታቲና ማለት ስልጠና ኣሎ ሰልጢኑ ስቆይና ናይ ዓድና ሰርቲፊኬት ይሁን ኣይኮንና ንልእኾ እቲ ናይ ዓድና ሰርቲፊኬት ፀገም ሃልይዎ ዘይኮነስ ኦልሬዲ ተሬጉላተሪ በዲ እዩ ገና ታሕቲ ዝኒኦ ዝዕቅኖ ዘሎስ ወንበርን ጣውላን እዩና እቲ ኢንተርናሽናላይዜሽን ናይ ምዃን ወይም ደሞ ስታንዳርዳይዝድ ናይ ምዃን ነገር ስለ ዝቐርዮ ኢና ናብ ኢንተርናሽናል ኣብ ሓድግታት ካቶሊካዊት ቤተክርስትያን ዝበጽሐ ዕንወት ንምሕዋይ ብዕቱብ ከም ዝሰርሕ ቢሮ ባህልን ቱሪዝምን ትግራይ ገሊጹ እዚ ዝተገለጸ እቲ ቢሮ ኣብ ክሊ ኣተሓሕዛን እንታይነትን እቶም ሓድግታት ኣመልኪቱ ምስ ኣመራርሓን ኣቦታት ሃይማኖትን እታ ቤተክርስትያን ኣብ ዘካየዶ ዘተ እዩ ኣብቲ ዘተ ሓድግታት ትግራይ ክዕቀቡ መስሕብ ልምዓት ቱሪዝም ክኾኑ ከም ዝግባእ ተሓቢሩ ኣሎ ዝርዝር ኣለና
ትግራይ መበቀለ ጥንታዊ ስልጣነን ናይ ነዊሕ ዘመን ዕድመ ዘቁፀሩ ባህላዊ ተፈጥራውን ታሪኻውን ሓድግታት ዝወነነት በዓልቲ ፀጋ እያ ኣብ ትግራይ ንዕቤት ቱሪዝም ክውዕል ዝኽእሉ ማልያ ዘይብሎም ዝተፈላለዩ ገዳማትን ቅርስታትን ዝርከቦም ኮይኖም ካብዞም መስሕብ ቱሪዝምን ጥንታዊ ገዳም ድማ ኣብ ዙርያ ካቶሊካዊት ቤተክርስትያን ዝርከቡ ሓድግታት ብዙሓት እዮም እዞም ገዳማት ብዝነበረ ኩናት ዕንወት ዝበፅሖም ኮይኖም ደጊምካ ምፅጋንን ቁፅሮም ብንጹር ክጽንዑን ከም ዘለዎም ባዳለውነት ቢሮ ባህልን ቱሪዝምን ምስ ካቶሊካዊት ቤተክርስትያን ትግራይ ኣብ ዝተኻየደ ዘተ ተገሊጹ ኣብቲ መድረኽ ተረኺባ መደረ ዘስምዕት ምክትል ሓላፊት ቢሮ ባህልን ቱሪዝምን ትግራይ ዘነው ሓለፎም ካቶሊካዊት ቤተክርስትያን ትግራይ ብዓቐኖም ሰፋሕቲ ዝድሰሱን ዘይድሰሱን ሃይማኖታዊ ባህላውን ተፈጥራውን ሓድግታት ዝሓዘት እያ ዝበለት እንትኸውን እቶም ሓድግታት ኣብ ምክትታልን ምልላይን ከም ቢሮ ክፍተት ነይሩና ኢላ ኣብ ካቶሊካዊት ቤተክርስትያን ትግራይ ዓይነቶም ብመጠኖም ብጣዕሚ ስፍሕ ዝበሉ ልድህሰሱ ለይድህሰሱ ሃይማኖታዊ ባህላውን ካልኦት ተፈጥራውን ሓድግታት ዝሓዘት እያ እታ ቤተክርስትያን እሞ ምዞም ሓድግታት እዚኦም ተታሒዙ ቶም ሓድግታትና መን እዮም ኣበይ ኣለዉ ኣብ ምንታይ ኩነታት ኣለዉ ኣተዓቃቅበኦም ልምዓቶም ምልላዮም ኣብ ምንታይ ብርክ ኣለዉ ብስሩኸ ዳህሲስናዮም ዲና ንፈልጦም ዲና ቶም ኩሎም ሓድግታት መዝጊብናዮም ዶ ኣብ ምንታይ ብርክ ኣለዉ ልብል ማእኸል ጌርና ንጹር መጽናዕትታት ተደጋጋሚ ኣየካየድናሎም ኣብዚ ክፍሊ እዚ ወይ ኣብዚ ኸይዲ እዚ ዓብይ ክፍተት ኣለና ብተወሳኺ ዘነው እዚ ናይ ሓባር መድረኽ ዋና ዕላሙ እዞም ሓድግታት ከመይ ይዕቀውን ኢሎምዑን ከምኡውን ከመይ ከም ዝፋለጡን ናይ ሓባር ምርዳእ ምፍጣር ምዃኑ ገሊጻ ከም ቢሮ ባህልን ቱሪዝምን ከም ካቶሊካዊት ቤተክርስትያንን ናይ ሓባር መድረኽ ዝገበርናሉ ዋና ዓላማ ኣብ ዙርያ ዞም ሓድግታት እዚኦም ሓደ ታእዮም ክንደእዮም ኣበእዮም ከመእዮም ልብል መረዳእ ንምፍጣር ካልኣይ ዞም ሓድግታት እዚኦም ከመይ ይምዝገቡ ከመይ ይፍለጡ ከመይ ይዕቀቡ ከመይ ይለምዑ ልብል ናይ ሓባር ስራሕ ንምስራሕ ብኦቢልና ከዓ ነናይ ባዕልና ገዛዕዮ እውን ወሲድና ዘላቐ ዝኾነ መንገዲ ዞም ሓድግታት እዚኦም ተሰኒዶም ተላልዮም ኩሉ ሕብረተሰብ ፈሊጥዎም ተዓቂቦም ካብኡ እውን ናብ እንጀራ ተለዊጦም ማሕበረሰብ ተጠቃሚ ዝኾነሉ ብርኪ ንምፍላእ እዩ ኣብ ዙርያ ሕዞም ሓድግታት መጽናዕታዊ ጽሑፍ ዘቕረበ ኣብ ቢሮ ባህልን ቱሪዝምን በዓል ሞያ ምልማዕን ምስሕባትን ጎይቶም ገብረ ሚካኤል ካቶሊካዊት ቤተክርስትያን ትግራይ ዋላ እኳ ዝድህሰሱን ዘይድህሰሱን ሓድግታት እንተሃለዋ ዘይድህሰሱ ሓድግታት ግን እቶም ቀንድን ዝበዝሑን እዮም ክብል ገሊጹ ካቶሊካዊት ቤተክርስትያን ትግራይ ዋላ እኳ ብዙሓት ዝድህሰሱን ዘይድህሰሱን ተንቀሳቐስቲ ዘይንቀሳቐሱ ሓድግታት እንተሃለዋ ዘይድህሰሱ ሓድግታት ግን እቶም ቀንድን ዝበዝሑን ከም ዝኾኑ ይእመን ካቶሊካዊት ቤተክርስትያን ብማሕበራዊ ዝተፈላለዩ ስራሕቲ ልምዓትን እውን ጎሊሃ ትረአያ ኣብዚ ዘበረከተቶ ዓሸራ እውን ተሰኒዶም ብታሪክ ክዝንተው ብዘይድህሰሱ ሓድግታትነቶም ክዕቀውን ይግባእ መምህር ካቶሊካዊት ቤተክርስትያን ዓዲግራት ኣባ ሓጎስ ወልዱ ብግድኦም ካብዚ መድረኽ ንቐጻሊ ሓድግታትና ከመይ ከም ንዕቅቦምን ከም ንእክቦምን ዕዮ ገዛ ሒዝና ንኸደሉን ብተወሳኺ ንማሕበረሰብና ስልጠና ብምሃብ ግንዛቤ ብምፍጣርን ድማ ሕዙ ስራሕ ክንሰርሕ ዝዕድም እዩ ክብሉ ገሊጾም ፀገም ከይረኸብካ ይትምሃርን እንደኻ ቅድሚ ህዚ ብዙሕ ትኩረት ኣይንህቦን ነርና ህዚ ግን ዋላ ሞልጎም ከይተረፈ ዝጠፍአና ናይ ምጥርናፍን ምርኣይን ሞቲቬሽን ወይ ከዓ ምልዕዓል ገይርና ኣለና እዚ ከዓ ባህልን ቱሪዝምን ቢሮስ ከምዚ ዓይነት መርሕነት ስለ ዝሃበና ቅድሚ ህዚ እውን ሓበሬታ ተውሂቡና ነይሩ ብባህሊ ይኹን ብሃይማኖት ይኹን ብቋንቋ ይኹን ብሓድግታት ብዝረአዩን ብዘይረአዩን ክንሰርሐሉ ዝከኣለና ኣስልጠና እናሃብና ምስ ህዝቢ እቱ ከባቢ ዘሎ ህዝቢ ኣፍልጦን ግንዛቤን እናሓደርና ከም ዝሰርሕን ንሶ ኮይንና ጎኒ ጎኒ ክንሰርሕ ትምኒተይን ድልየተይን ኣሜሪካ ንትካላት ረድኤት ትህቦ ዝነበረት ሓገዝ ደው ምባሉ ስዒቡ ክሳብ 2030 ኣቆጻጽራ ፈረንጂ ኣብ ዘሎ ግዜ 14 ሚልዮን ሰባት ንሞት ከሳጥሑ ከም ዝኽእሉ ተገሊጹ እቲ ሓበሬታ ከም ዘመላኽቶ ካብቶም 14 ሚልዮን እቶም ሓደ ሲሶ ትሕቲ 5 ዓመት ዕድሞም ህፃናት ከም ዝኾኑ ተሓቢሩ ምምሕዳር ትራምፕ ንከም ዩኤስኤድን ካልኦት ገበርቲ ሰናይን ካብ ዝህቦ ዝነበረ ሓገዛት 80% ከም ዝነከዩ ሓቢሩ ምንባሩ ዝፍለጥ እዩ ሓደ ካብቶም ነዚ መጽናዕት ዘካይዱ ኣባል ለሰንት ፕሮጀክት ዝኾነ ዴቪድ ረስላ ንብዙሓት ካብተን ትሑትን ማእኸላይን ኣታውን ዘለዎን ሃገራት እቲ ረድኤት ደው ምባሉን ዘጋጥመን ነገር ንምርዳእ ከም ከቢድ ለበዳ ዝኣተወ ወይ እውን ኣብ ውሽጢ ከቢድ ደማዊ ኩናት ከም ዘጋጠመ ጌርካ ክትወስዶ ትኽእል ኢኻ ብምባል ክብደት ናይቲ ሓደጋ ገሊጹ እቲ ምጉዳል ሓገዝ ብፍላይ ኣብቶም ተቓልዕቲ ዝኾኑ ህዝብታት ኣብ ዘፈር ጥዕና ክረአ ፀንሐ ፀገም ኣብ ዘለዎ ደው ከብሎ ወይም ብ20 ዓመታት ንድሕሪት ክምለስ ዝኽእል ሓደጋ ከም ዘለዎ ቢቢሲ ገሊጹ ምቁራጽ ሓገዝ ረድኤት ብፍላይ ኣብ ከም ትግራይ ካብ ጽንታ ዝወፀ ንህዝቢ ከምኡውን ኣብ ፈቆዶ ቴንዳ ተደርቢዩ መዓልታዊ ንዝጎድል ህዝቢ ኣዝዩ ዝኸፍአ ዕድል ሓደጋ ከም ዘለዎ
ይግለጽ ኣሎ አቡ መወዳታ ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ ግዜ ጀሚሩ ክሳብ ሕዚ በቦርሑ ፍሉይ ትኹረት እናፈለ ቀንዲ ዋኒን ዜናን መደባትን ክኸውን እናገበረ ምምፁ ዝዝከር እዩ ኣብዚ ወርሒ እዚ ወርሒ ሰነ ድማ ቀንዲ ትኹረት ትካልና እቲ ኣብ ሕሉፍ ጽንታ ትግራይ መስዋዕቲ ከፊሉ ትግራይ አንጻራዊ ሰላም ክትረክብ ዝገበረ ጀግና ተጋዳላይ ምዝካር ይኸውን ትግራይ ዝተማልአ ሰላም ዘላቂ ቁጠባዊ ዕብየትን ዘተኣማምን ዲሞክራሲን ክህልዋ ንኽብራ ዝወደቑ ንኽትዝክር ንህልዋ ደቃ ድማ ተስፋ ክትገብር ክኸውን ይግባእ ንብል በዚ መሰረት ኣብ ዜናን መደባትን ትካልና ተዘካራ ጀግና ናይ መኸተ ሓይልና ብፍሉይ ኣብ ምርኣይ ንርከብ ንሎሚ ብዝስዕብ ትሕዝቶ ክነልዕሎ ኢና ያው መራሕቲ ትግራይ ማለት እዩ መራሕቲ ትግራይ ይኹን መራሕቲ ሲቪል ይኹን መራሕቲ ሰራዊት ኩሉ መቼም ኣብ በረኻ ንሃለና ኣብ ጦርነት ኣብ ሽግር ንሃለና ክንደይ ፀገም ሓሊፍና መፂና ኢና ክንደይ ሽግር ክንደይ ፀገማት ዝኹሉ ፀገም ርኢና ኢና ሕጂ ግን ያው احنا ውዲ مساعتنا ሰላም መስመፀላ ዛም ሰላም መስመፀ ሰላም መስተረጋግዐ ህዝቢ ትግራይ ብትክክል ከፊኡ እዩ ምክንያቱ ኣደ ትግራይ ሕጂ ብደቃያት ሃንጊ ትዕጽ ዘላ ኣደ ትግራይ ብደቃያት ትድፈር ዘላ ሕዚ ገድድኮ ሃንጊ ስርቂ ባእሲ ሞት ሕዚ ካፍታ ዝነበረ ታፍታ ኣገልግል ሰዓት ዘይኮነት ነራ ሃንጊ ሻይታ ተሃዝ ዘላ ጦርነት ተሃዝ ዘላ ሽግር ብጣዕሚ ሕማቅ ፀገም ስለ ዘሎ ግን መራሕቲ ትግራይ ኣነ ብትክክል ናብ ሓደ ዕላማ መፅኦም ናብ ሓደ መስመር መፅኦም ትዝነበረና በረኻ ይኹን ትዝነበረና ንሰርሖ ነበርና ህዝብና ናብ መረበቱ ንምምላስ ህዝብና ካብ ብኽያት ካብ ሓዘን ንምውፃእ ያው ህፃውንቲ ቆልዑ ኣብ በረኻ ገዲፍና ምን መፃና ህፃውንቲ ቆልዑ ኣብ በረኻ ገዲፍና ምን መፃና ብፆትና ከይረሳዕና ምክንያቱ ሕጂ ታይ ኣነ ግን ብጣዕሚ ዝገርመኒ ሓደ ነገር ኣሎ በቃ ታይ በሃልሲ ሕድር ስዋዕትና ክንርስዕ ትበሃል ካብ ቀደም እስካብ ህዘላ በቃ ዘይትርስዕ ጭርሖ ግንሲ ሕድር ሰዓትና ክንርስዕ ንዝብልሲ ብጠቕሲ መጽሓፍ ዘይኮነ ብተግባር ክኾን ኣሎ ስዋዕትና እንድሕር እሞ ኣነ ስዋዕተይ ብፆተይ ክዝክሮም ተኮይነ ስዊልካ ሕድር ስዋዕትና ኣይንርስዕ ሕድር ብፆትና ኣይንርስዕ ንዝብል ኣብ ወረቐት ንእሽተይ ወረቐትና ጽሓፍካ ስዋዕት ታይ ዓይነት ምዃኖም እንደይትፈልጦም ደቂ ስዋዕት ታይ ዓይነት እዮም ኣንሽቲ ስድራ ስዋዕት ታየን ደቀን ስድራ ስዋዕት ታየን ምንም ዘይግበርካለን ነገር ግን ስድራ ስውዕ ንዝብል ኣነ ባይዘው ወይ ዘይቅበለ ጭርሖ ኣሎ በቃ ስለዚ ያው መራሕቲ ትግራይ ናብ መረበትኩም ብትክክል ህዝቢ ትግራይ ክትመልስዎ እንድሕተብሉ ኮይንኩም ኩልኩም ሓደ ዓይነት ፖለቲካ ኩልኩም ላብ ሓደ ዓይነት መጥኹም ብዙሓት ህፃውንቲ ቆልዑ ኣብ በረኻ ሓሚገርና ኢና ገዲፍና መፂና ኢልኩም ሓሲብኩም መስተንትንኩም ላብቱ ዝነበረኩም ሓድነት ተመሊስኩም ህዝቢ ትግራይ ድጋሚ ሕዚ እውን ላብ ጦርነት ከይተእትይዎ ተስማዕምዑ ይኽእል ደሊ ክቡራትን ክቡራንን ዜና ዝዕለት ክትከታተልዎ ፀናሕኩም ይመስል ነይሩ ምስተረፍ ምድላዋ ቲቢኤስ ሓቢርኩምና ጽንሑ ሰላም